ክባርኸኩም፣ ኣብ ዘለኹሞ ንበሩ። ኣብ ዝሓለፈ ግዜ፣ እዚ ሒዝናዮ ዘለና ትምህርቲ በቲ ዓመታዊ ቴማና ኢና ንኸይድ ዘለና። ዓመታዊ ቴማና ድማ እንታይ ዝብል? ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ድማ እንታይ ይገብሩ? ይቐሙ። እግዚኣብሔር ይመስገን። ስለዚ ካብ ህይወት ናይ ካሌብ ኢና ርኢና ማለት እዩ። ካሌብ 45 ዓመት ተጓዒዙ፣ ወዲ 85 ዓመት ምስ ኮነ ዝበሎ ቃል እዩ እቲ ቃል እቲ ማለት እዩ። ሓይለይ ንምውፃእ ኮነ ንምእታው፣ ንምውራስ ኮነ ኩሉ ንምግባር ሓይለይ ከምቲ ናይ ቀደሙ ከምኡ እዩ ዘሎ ኢሉ። እቲ ስጋዊ ሓይሉ፣ እቲ መንፈሳዊ ሓይሉን ክልቲኡ ኣብ ቅድሚ እግዚኣብሔር ምሉእ ከም ዝነበረ ኢና ርኢና። ምስጢር እቲ ሓይሉ ድማ ከይጎደለ ወዲ 85 ዓመት ከሎ መንፈሳዊ ይኹን ስጋዊ ይኹን ሓይሉ እናወሰኸ ዝኸደ ምስጢር እንታይ ኢልና ክንርኢ ከለና፣ ቀዳማይ እንታይ ኢልና? መን ኣሎ ዝዝክር? ንእግዚኣብሔር ብፍጹም ልቢ ስለ ዝሰዓቦ ኢሉ። ንእግዚኣብሔር ስዒብዎ ኢልና። ካልኣይ፣ እግዚኣብሔር ዝተዛረቦ ቃል ትንቢት፣ ቃል ተስፋ ን45 ዓመት ሒዝዎ ኸይዱ። ዝተነግሮ ትንቢት ዘይርስዕ ሰብኣይ፣ በቲ ዝተዋህቦ ቃል ተስፋ ጨቢጡ ክሳዕ መወዳእታ ዝኸይድ ሰብ ድማ ነይሩ ኢልና። ሳልሳይ ድማ ባርያይ ካሌብ ካልእ መንፈስ ስለ ዝነበሮ ኢሉ። ስለዚ ካልእ መንፈስ ተለካ ማለት ካልእ ኣመለኻኽታ፣ ካልእ ኣረኣእያ፣ እግዚኣብሔር ዝርእዮ ትርኢ፣ እግዚኣብሔር ዝሓስቦ ትሓስብ፣ እግዚኣብሔር ዘለዎ መደብ ዝረኣየካ ዓይነት ሰብ ተደኣ ኮይንካ፣ ካብቶም 10 ዝፈልዮ እሱ እዩ ነይሩ። 10 ዝረኣይዎ ናይታ ምድሪ ነገር ጥራይ እዮም ሪኦም፣ ሽግር ሪኦም፣ ዘይፍታሕ ሽግር ኣብ ኣእምሮኦምን ኣብ ልቦምን። ካሌብ እቲ ኩሉ ርእይዎ እዩ፣ ግን ኣረኣእይኡ ግና ምስ እግዚኣብሔር ዘለዎ መደብ ዝገጠመ እዩ ነይሩ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? እቲ ራብዓይ ድማ ኣወንዝፍ ኣቢልናዮ ዝኸድና እንታይ እዩ? እቲ ራብዓይ ድማ ኣወንዝፍ ኣቢልናዮ ዝኸድና እንታይ እዩ ዝብል ነይሩ? ከምቲ ኣብ ልበይ ዝነበረ ቃል መለስክሉ ኢሉ። ከምቲ ኣብ ልበይ ዝነበረ ቃል እንታይ ገበርክዎ ኢሉ? መለስክሉ ኢልዎ ንእያሱ። ንሙሴ ሪፖርት ክህብ ከሎሲ፣ ከምቲ ኣብ ልበይ ዝነበረ ቃል መለስክሉ ኢሎ። ማለት እቲ ተዛረቦ ቃል ኣቐዲሙ እግዚኣብሔር ንኹሉ ጉባኤ፣ ንኹሉ ማሕበር ዝተዛረቦ ቃል እዩ። እቲ ቃል እቲ እንታይ ዝብል ቃል እዩ? ከእትወኩም ከውርሰኩምን እየ ኢልዎም። ኣብታ መዓርን ጸባን እተውሕዝ ምድሪ ከደይበኩም እየ፣ ከውርሰኩም እየ፣ ጣዕማ ድማ ክትበልዑ ኢኹም ዝብል እግዚኣብሔር ተዛረቦ ዘረባ ንዑ እዩ ደጊምዎ። እስኪ ከምዚ በሉ፣ ስርሐይ በሉ፣ ቃል እግዚኣብሔር ምድጋም እዩ በሉ። ተወዲኡ። ቃል ኣምላኽ እያ። ተደጊምካ ቃል ኣምላኽ ድገሞ። ኣሜን ዶ? ተተዛሪብካ ቃል እግዚኣብሔር ተዛረቦ። ካሌብ ዝገበሮ ነገር ቃል ኣምላኽ እዩ ብኣፉ ደጊሞ። ከም ኣብ ልበይ ዝነበረ መለስክሉ፣ ከምቲ ናይ ልበይ መለስክሉ ዝብል ዘሎ ካልእ ኣይኮነን ተዛሪቡ፣ ንቃል እግዚኣብሔር እዩ ብኣፉ ደጊሞ። ጎይታ ይባረኽ። ስለዚ እግዚኣብሔር ይመስገን፣ ኣፍካ ተተኸፊቱሲ እንተ ደጊምካ እንተ ኢልካ ካልኦት ዝብልዎ ካብ ምባል ቃል ኣምላኽ ተበሎ ኢኻ። እግዚኣብሔር ይመስገን፣ እቲ ቃል ድማ ከውርሰካ እዩ። ክብሪ ንኣምላኽ ይኹን። ንእግዚኣብሔር the power of say ማለት ናይ ምባል ሓይሊ ብዙሕ ግዜ ተዛሪብና ኣለና ኣብዚ መድረኽ እዚ። ናይ ምባል ሓይሊ ዓቢ እዩ ክንብሎ ኣለና። ቃል ኣምላኽ ብኣፍካ ይውፃእ። ክተውፅኦ ከለኻ እዝንኻ ክሰምዕ እዩ። እዝንኻ እንተሰሚዑ እምነት ክጥረ እዩ። ምኽንያቱ እምነት ካብ ምስማዕ እዩ። ምስማዕ ድማ ብቃል እግዚኣብሔር ስለ ዝኾነ፣ ቃል ኣምላኽ ክትዛረብ ከለኻ ውሽጥኻ ክብርትዕ እዩ። ውሽጥኻ ክሕይል እዩ። ጎይታ ይባረኽ። ኧረ ኣሜን ክሰምዕ። ቃል ኣምላኽ ክዛረብ ከለኻ ኣትሞስፌርካ ቃል ኣምላኽ ክመልእ እዩ። ኣእምሮኻ ቃል ኣምላኽ ክመልእ እዩ። ልብኻ ቃል ኣምላኽ ክመልእ እዩ። ነገርካ ኩሉ ቃል እግዚኣብሔር ክመልእ እዩ። ስለዚ ተደጊምካ ቃል ኣምላኽ በሎ እምበር ተዛረቦ። ኣምላኽ ከ ንቃሉ ብኣፍካ እንተ ደኣ ኣኽቢርካ ኣውፂኻዮ፣ ኣምላኽ ድማ ንቃሉ ዘኽብር ስለ ዝኾነ ከኽብሮ እዩ ነቲ ቃሉ። ጎይታ ይባረኽ። ንልዑልሲ መጸግዒኻ ስለ ዝገበርካዮ፣ ስለ ዝበልካዮ፣ እከይ ዘበለ ኣይክቐርበካን እዩ። ኣሜን ዶ? ስቓይ እውን ኣብ ድንኳንካ ኣይክቐርብን እዩ። ምኽንያቱ ኣብቲ ቅድም እንታይ ኢሉ? እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ ኢሉ ኢልዎ። ክብል ከሎ ቃል ኣምላኽ ኢሉ። ኣረ ኣሜን ክሰምዕ። ተይልካስ ቃል ኣምላኽ በል። ምስ በልካዮ እቲ ቃል ንሱ ባዕሉ እግዚኣብሔር ክደግመልካ እዩ። እምበዓር ከምዚ ስለ ዝበልካ ኢልዎ ሽዑ። ነቲ ዝበልካዮ ንዑ ከጽንዓልካ እግዚኣብሔር። እንተ ኢልካ ግን ብኣፍካ ቃል ኣምላኽ በሎ። ኧረ ኣሜን ክሰምዕ። የሱስ ጎይታ እዩ። ተደጊምካ ቃል እግዚኣብሔር ድገም። ሃሌሉያ። ስለዚ እግዚኣብሔር ይመስገን ስለ ዝበልካዮ። ትፈልጡ ዲኹም? ጎይታ ንምድሓና ኣብ መስቀል ውዒሉ ኩሉ ወዲኡ ተፈጸመ ኢሉ ወዲእዎ ከብቅዕ፣ ነቲ ዝተፈጸመ ሓቂ ክንቅበሎ ናትና ክንገብሮ ግን ኣብ ምባል ኣቐሚጥዎ። ኣይገርመኩምን? ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ከኣ ይድሕን ኢልና። ብኣፍካስ ክትብሎ ኣለካ። እቲ ዝተገብረ፣ እቲ ዝተወደ፣ እቲ ዝተፈጸመ፣ ተፈጺምለዩ፣ ተገይሩለዩ፣ ሜትካለይ፣ ተሲእኻለይ፣ ሓጢኣተኛ ኮይነ ሕጂ ንስሓ ኣለኹ ክትብሎ ብኣፍካ ከለኻ፣ you became a citizen of the kingdom of heaven። ቃል ኣምላኽ ብኣፍካ ክትደግሞ ከለኻ፣ ነቲ እግዚኣብሔር ዝገበሮ ብጎይታ ብየሱስ ክርስቶስ ስም ምድሓን ናይ መስቀል ምሟት በጃነት መስዋእትነት ዝኸፈሎ ንዓና ክትደግሞ ከለኻ፣ ሲምፕሊ ምድሓን ናባኻ ይመጽእ። ብኣፍካ ስለ ተዛረብካ ጥራይ፣ እቲ ዝኣመንካዮ ስለ ዝበልካዮ ጥራይ። ስለዚ ሎማዓንቲ ብሽም የሱስ ሓዊ መንፈስ ንኣፍኩም ቆጻጸሮ ይብል ኣለኹ። እንተ ተዛሪብካስ ቃል ኣምላኽ ተዛረብ። እንተ ኢልካስ ቃል ኣምላኽ በል። ጎይታ ይባረክ። እንተ ኢልካ ኣፍካ ተተኸፊቱ በጫቕ እንተ ኢልካስ ቃል ኣምላኽ ውይውጻልካ። ጎይታ ይባረክ። ኧረ ኣሜን ክሰምዕ። ብኢየሱስ ክርስቶስ ስም እዚ ይምርቀኩም ኣለኹ። ካብ ውሽጥኹም እዚ ጽቡቕ ነገር ይገንፍል። ኣሜን። እወ ድርሳናተይ በቃ፣ ንንጉስ እንታይ ይገብር? ዕልል በሉ። ዕልል ተልኩም እዚ ቃል ኣምላኽ ኣውፅኦ ብኣፍኩም ደርጉሕዎ። ኣሜን ዶ? ኣፍኩም ተተኸፊቱ ቃል እግዚኣብሔር ይዛረብ። ስለዚ እምበኣር ካሌብ ካልእ ዝገብሮ ራብዓይ ነገር ተደኣ ነይሩ፣ እንታይ ገይሩ መስኩም? ከምቲ ኣብ ልበይ ዝነበረ ከምኡ መለስኩሉ። እቲ ዝመለሶ መልሲ፣ እቲ ኣቐዲሙ ተዛረቦ ዘረባ፣ እግዚኣብሔር ተዛረቦ ዘረባ ንዑ እዩ እንደገና ደጊሞ። ስለዚ እንተ ኢልካስ ቃል ኣምላኽ በል በልዎ ነቲ ጥቓኹም ዘሎ በጃኹም። ኣፍካ ኣብ ልዕለይ እንተኸፊትካሲ ቃል ኣምላኽ ይውፅኣልካ በልዎ። እዋ፣ እዋ። ክንደይ ሰብ እኮ መፂ እኮ ዘየለ ነገር፣ ትራሽ ነገር እኮ፣ ድርብይ፣ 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 ድርብይ ኣቢልካ ከይዱ እዩ። ንሕና ትራሽ ቢን ኣይኮናን፣ መደርበይ ቢን፣ ዘየድል ነገር። ድሓርኩም መፅየ፣ ከምኡ ዝብል ኣርእስቲ ኣለና። ተተዛሪብና መንፈስ ዘለዎ ቃል ካብ ኣፍና ይራኸብ። ክብሪ ንኣምላኽ ይኹን። ጸጽዕሙ፣ ጸጽብቑ፣ በበረኸቱ፣ ሓሓፊሱ። እዋ፣ ባርኽዎ ንሓውኹም። በቃ ጥቓኹም ዘሎ ሰብ ብበረኸት ተፈለጡ። ጸጽብቑ ነገር፣ ብዛዕባኡ ዘሎ ጽቡቕ ነገር ተዛረቡ። ቃል ኣምላኽ ኣውፅእሉ። ጎይታ ይባረኽ። በዚ ብምግባርና ሲ መንፈስ ክንመላላእ ድማ ይግባኣና እዩ። ጎይታ ይባረኽ። እምበኣር ሕጂ ድማ ሎማዓንቲ ድማ ናብ ነገድ ኣሴር ኢና ክንመጽእ። ነገድ ኣሴር ካብቶም 12 ነገዳት ሓደ ነገድ እዩ። እዚ ነገድ እዚ ሙሴ ዝተባህለሉ ቃል ኣብ 33 ዘዳግም ናይ መወዳእታ ሙሴ ክፋነዎም ከሎ ንደቂ እስራኤል 120 ዓመት ገይሩ ኣብ ጎቦ ኔቦ ክመውት ከሎ ቅድሚ ናብቲ ጎቦ እግዚኣብሔር ደይብ እሞ ኣብኡ ሙት ምባሉ ነዞም ብምልኣቶም እዚኣቶም ሓደ መዝሙር ኣቐሚጡሎም ኣብቲ ኣፎም፣ ካልኣይ ድማ እዚ በረኸት እዚ ድማ ባሪኽዎም ማለት እዩ። ክባርኾም ከሎ ኩሎም ከምቲ ናይ ያዕቆብ ኣብ 49 ዘፍጥረት ዝባረኾም፣ ነዚኦም ድማ እናባረኸ ባሪኾም ኣብ ኣሴር ክመጽእ ከሎ ሸው ኣሴር ኢሉ በወዳት ብሩኽ ብኣሕዋቱ ኸዓ ፍትዊ ይኹን። ኣእጋሩ ኣብ ዘይቲ ይጠልቕ፣ መሸጎሪኻ ሓፂንን ኣስራዝን እዩ ኢሉ። ጎይታ ይባረኽ። ክብሪ ንኣምላኽ ይኹን። ኣሴር እንታይ በወዳት እንታይ ይኹን? ብሩኽ ይኹን። ኣብተን ክልተ ጥራይ፣ ካብተን ኣርባዕተ፣ ኣብታ ኣእጋሩ ኣብ ዘይቲ ይጠልቕ ትብልን ኣብታ መሸጎሪኻ ሓፂንን ኣስራዝን ዝብል ኣብኣ ከድህብ። ብዛዕባ እተን ክልተ ኣብ ቅድሚት ዘለዋ ግን ሕልፍ ክብለን እየ። በወዳት ብሩኽ ይኹን ኢልዎ። በወዳት እንታይ ይኹን? ብሩኽ ይኹን ኢልዎ። እዚ ነገድ እዚ፣ እቲ ዘለዎ በረኸት፣ ባይ ዘ ወይ፣ ኣሴር ኣብ ሰሜናዊ ምዕራብ እዩ ተረስቲ ክርስቶ ከሎ፣ which is ናብ ሊበነን ዝጽጋዕ፣ ንላዕሊ ገጹ ዝጽጋዕ፣ ናብ ሜዲትራንያን ስድማ ዘብል ናብኡ እዩ ወሪሱ። ስለዚ ኣዝዩ ፕሮስፐር ከም ዝኸውን፣ ኣዝዩ ከም ዝብልጽግ፣ ኣዝዩ ከም ዝባረኽ እዩ ዝዛረብ እዚ ክፍለ ጽሑፍ እዚ። ንሕና ግና እቲ መንፈሳዊ ሓሳቡ ክንርኢ ኢና። ጎይታ ይባረኽ። ስለዚ በወዳት እንታይ ይኹን? ብሩኽ ይኹን ኢልዎ። እዚ በወዳት ከኣ ንዝተባረኸ ዓሌት ድማ እዩ፣ እዚ ዓሌት እዚ። ምኽንያቱ ሙሴ ንደቂ እስራኤል ክልተ ግዜ እንታይ ገይርዎም? ቆጺርዎም ዘሎ። ቀዳማይ ክቆጽሮም ከሎ ቅድሚ እቶም ልዕሊ 40 ዓመት ክጠፍኦም፣ ክቕጽዖም፣ ኣብ በረኻ ክሞቱ እዮም ምባሉ ቆጺርዎም ኣሎ። ዳሕራይ ድማ ምስ ኣበሱ ኣብዛ ቦታ እዚኣ ኣብ ቃደሽ ባርኔዓ ምስ በጽሑ 12 በጺሖም መጺኦም ሪፖርቶም 10 ሕማቕ ምስ ሃቡ እተን 40 መዓልቲ ክትስልዩ ዝኸድኩመን 40 ዓመት ቀይረየን ኣለኹ ኢሉ 40 ዓመት ከም ዝኸዱ ምስ ገበሮም ኩሉ እቲ ዘርኢ ልዕሊ 40 ዓመት ደሎ ድማ ተወዲኡ ኣብ በረኻ ምስ ሞተ እንደገና ቆጺርዎም ክቆጽሮም ከሎ ዳሕራይ እዚ ነገድ እዚ ዘይጎድል ነገድ እምበሺ ቁጽሮም ወሲኹ ኢኹም ትረኽብዎ። ጎይታ ይባረኽ። ኧረ ኣሜን ክሰምዕ። ካልኦት ነገዳት ብ20 ገለን ሽሕ ንታሕቲ ቁጽሮም ጎዲሉ እዩ ካብቲ ቀዳማይ ኣቆጻጽሮም። እዝን ይሁዳን ግን ወሲኾም፣ ጎይታ ይባረኽ። ኣወዳት ብሩኽ ይኹን ማለት እቲ ዘሎ በረኸት ክቕጽል ምእንታን፣ እግዚኣብሔር ይባረኽ። ኩሉ ግዜ ሓይሉ ከም መዓልታቱ ክኸውን፣ እቲ ዝሃቦ እግዚኣብሔር በረኸት ክቕጽል ምእንታን፣ እግዚኣብሔር ይባረኽ። ብኣወዳት ብሩኽ ይኹን፣ ብኣሕዋቱ ድማ ፍትዊ ይኹን ማለት ፌቨርድ ይኹን። ኣብ ምእታው፣ ኣብ ምውጻእ፣ ኣብ መንጎ ኣሕዋቱ እቲ ዝኸበረ፣ እቲ ዝተፈትወ፣ እቲ ዝተናእደ፣ እቲ ዝተመጎሰ ይኹን ከኣ ኢልዎ። ሎሚ ይምርቐኩም ኣለኹ። ኣብ ምእታኹም፣ ኣብ ምውጻእኩም፣ ኣብ ከባቢኹም ኣብ ዘለዎ ሰባት ብመጎስ ኣምላኽ ውጹን እተውን። ብመጎስ ኣምላኽ ተኸበቡ። ብመጎስ ኣምላኽ ጸገቡ ይብል ኣለኹ። መጎስ እግዚኣብሔር ኣብ ልዕሌኹም ይኹን ይብል ኣለኹ። ብኣወዳት ብሩኽ ይኹን፣ ብኣሕዋትኻ ፍትዊ ማለት ፌቨርድ፣ ኣብ መንጎ ኣሕዋቱ ዝኸበረ ይኹን ማለት እዩ። ብሽም የሱስ ኣብ መንጎ እቶም ዝኸብኹም ሰባት፣ ኣብ ዓሌትኩም ይኹን፣ ኣብ ስራሕኩም ይኹን፣ ኣብ ትኣትዎ፣ ኣብ ትወጽዎ፣ መጎስ ኣምላኽ ይዛረብ ኣለኹ። ተዛሪብና ኢና ቀዲምና። ተተዛሪብኩም እንታይ ተዛረቡ? ቃል ኣምላኽ ይዛረበልኩም ኣለኹ። መጎስ ኣምላኽ ቀቅድሜኹም ይኸድ። ዘይሕለፍ ዝመስል መንገዲ፣ ዝተዓጽወ ዝመስል መንገዲ፣ እምቢ ዝበለ መንገዲ፣ መጎስ ኣምላኽ ካብ ቅድሜኹም ካብ ምኻዱ እተላዕለ ኩሉ ማዕጾ ኣስራዚ ሓሸምሸም ይበለልኩም። መጎስ እግዚኣብሔር ክስንጥቆ ዘይክእል ነገር የለን። መጎስ ተሎ ነገር ኩሉ ለሰስ እዩ ዝብለልካ። ደቂ እስራኤል ክወርሱ ከለዉ እዩ መዝሙር ዳዊት ከምዚ ኢሉ፣ ብሓይሎም ኣይኮነ፣ ብሰይፎም ኣይኮነ፣ ብቐስቶም ኣይኮነን ዝወረስዋ፣ ብሂካዮም ነበርካ እሞ ንስኻ ስለ ዝተዋጋእካሎም። ማለት እታ ብሂካዮም ነበርካ፣ መጎስካ ኣብ ልዕሊኦም ስለ ዝነበረ፣ ስለ ዘመጎስካዮም፣ you favored them። መጎስካ እዩ ቀቅድሚኦም እንዳወፀ ነገሮም ኩሉ ነገር ገይሩሎም እምበረይ ካልእ ኣይኮነን ኢሎሞ። ጎይታ ይባረኽ። መጎስ ኣምላኽ ቀቅድሚኻ ተወፂኡ ኣየሕልፈካን እየ ዝብል ኩሉ እንዳወደቐ እዩ ዝኸደልካ። ኣምላኽ ይመስገን። ስለዚ እመርቐኩም ኣለኹ ብሽም የሱስ ክርስቶስ፣ ኣብ ነገራትኩም ኩሉ መጎስ ኣምላኽ ይቐድመልኩም። ናይ እግዚኣብሔር መጎስ ቀቅድሜኹም ይውፅኣልኩም። መጎስ እግዚኣብሔር ቀቅድሜኹም እናኸደ ነገራት ሓሸምሸም የብለልኩም። ኣብዛ ክትባረኹላ ዝመፀኹም ምድሪ፣ ኣብዛ ጽቡቕ ክትርእይላ ዝመፀኹም ምድሪ ብኢየሱስ ክርስቶስ ስም መጎስ እግዚኣብሔር ይቐድመልኩም። መጎስ እግዚኣብሔር ይውፅኣልኩም። ናይ እግዚኣብሔር መጎስ ቀቅድሜኹም ይኺድ እብል ኣለኹ። ኢየሱስ ጎይታ እዩ። እስኪ ድሙቕ ጣቕዒትን ዕልልታን ነዚ ጎይታ ዝሃቦ። ድሓር እቲ ሳልሳይ በረኸት ዝባረኾ እንታይ ኢሉ? ኣእጋሩ ኣብ ዘይቲ ይጠልቕ እዩ። ሃሌሉያ። ንጥቓኹም ዘሎ ሰብ ጭብጥ ኣብሎ እሞ፣ ሓወይ መዓረይ፣ ሓፍተይ መዓረይ በሎ። በልዎ ጆ፣ መዓረይ ወስኹሉ። ኣጆም፣ ኣጆም፣ ሓወይ መዓረይ፣ ሓፍተይ መዓረይ፣ ኣብ ዘይቲ ጥለቕ በልዎ። ሃሌሉያ። ህይወትካ ኣብ ዘይቲ ይጥለቕ በልዎ። ኣብ ዘይቲ መንፈስ ቅዱስ ይጥለቕ በልዎ። ኣብ ህልውና ኣምላኽ ይጥለቕ በልዎ። ጠሊቕካ ንበር በልዎ። ሃሌሉያ። ብሽም የሱስ ክርስቶስ ዝጠለቐ ህይወት፣ ዝረስረሰ ህይወት፣ ዝጀብጀበ ህይወት፣ ዝተርከሰ ህይወት፣ ዝመልአ ህይወት። ሃሌሉያ። ኢየሱስ ጎይታ እዩ። ኣእጋሩ ኣብ ዘይቲ ይጠልቕ። እረ ብትበልዎ እዚ ቃል እዚ፣ ኣእጋሩ ኣብ ዘይቲ ይጠልቕ። ድገምዎ እምበረይ፣ ኣእጋሩ ኣብ ዘይቲ ይጠልቕ። በልዎ እንደገና፣ ኣእጋሩ ኣብ ዘይቲ ይጠልቕ። ህይወትኩም ብኢየሱስ ክርስቶስ ስም ኩለንትናኹም ብመንፈስ ኣምላኽ ይመላእ ይብል ኣለኹ። ኣእጋርካ ምጥላቕ ማለት ኩለንትናኻ ምጥላቕ ማለት እዩ። ኢየሱስ እግሪ ደቂ መዛሙርቲ ክሓጽብ ከሎ ጴጥሮስ ፈጺምካ ንዘለኣለም ኣይትሓጽበንን ኢኻ ኢልዎ። እንተዘይሓጺበካ ኣብቲ ናተይ ግደ ይብልካን። እዚ ሕጂ ዝገብሮ ዘለኹ ኣይርዳእካን እዩ፣ ዳሕራይ ግና ክርዳእካ እዩ ምስ በሎ፣ መቸም ሳምታይምስ ኤክስትሪሚስት እዩ ነይሩ ጴጥሮስ። በል ኩልንትና ኢኻ ትሓጽበኒ ኢኻ ኢልዎ። ነዛ እግሩ ከዓ ብጸኒሑ እዚ ኩሉ ነገረይ ኢኻ ኢልዎ። እንደገና እቲ እግሩ ተሓጽበ ንሱ እንታይ እዩ? ኩለንትኑ ሕጹብ እዩ። እስኪ ኩለንትኑ በሉ። ኣእጋርካ ምጥላቕ ማለት ብመንፈስ ምምላእ ማለት እዩ። ኢየሱስ ጎይታ እዩ። ኣእጋሩ ኣብ ዘይቲ ይጠልቕ። ብሽም የሱስ ኣታ ምረቓ እዩ ዘለኒ እሞ ይመርቐኩም ኣለኹ። ብየሱስ ክርስቶስ ስም ኣእጋርኩም ኣብ ዘይቲ መንፈስ ቅዱስ ይጥለቕ ይብል ኣለኹ። ጥለቑ፣ ጎይታ ይባረኽ። ህይወትኩም ዘረስርስ፣ ምንባርኩም ዘመቅር፣ ዓወት ዓወት ክሽትቱ ዝገብረኩም ብመንፈስ ምምላእ እሞ ብመንፈስ ተመልኡ ይብል ኣለኹ። ኣእጋሩ ኣብ ዘይቲ ይጠልቕ። እምበኣር ስቕ ኢሉ ኣይኮነን ሓይልኻ ከም መዓልታትካ ይኹን ዝበሃል ዘሎ ኣስየር። ከምቲ መዓልቲ እናወሰኸ ዝኸይድ፣ ካብ ጽባሕ ሎሚ መዓልቲ ከም ዝበረኸት፣ ሎሚ ሓይልኻ ከምኡ ይበርኽ ማለት እዩ። ሓይልኻ ከምኡ ይወስኽ ማለት እዩ። ብኢየሱስ ክርስቶስ ስም ዝሕዘኩም ነገር ዘየለ፣ እናተባረኽኩም፣ እናተፈታሕኩም፣ እናተባላእኹም ክትከዱ ሓይልኹም ከም መዓልታትኩም ይኹን። ሓይልኹም ከም መዓልታትኩም ይኹነልኩም። እዚ ነገር እዚ እምበኣር እዚ ተባሂሉ ሓይልኻ ከም መዓልታትካ ይኹነልካ። ስቕ ኢሉ ኣይኮነን ከምኡ ዝኸውን። እቲ ምስጢር እዚ እዩ። ኣእጋሩ ኣብ ዘይቲ ይጠልቕ ስለ ዝኾነ። ኣእጋርካ ኣብ ዘይቲ እንድሕር ጠሊቑ፣ ብመንፈስ ትምላእ ተኾንካ፣ ኩሉ ግዜ መንፈስ ዝመልኣካ ሰብ ተደኣ ኾንካ፣ እግዚኣብሔር ይባረኽ። ትፈልጡ ዲኹም እንታይ ከም ትኾኑ? መዓልታትኩም ኩሉ ብሓዊ መንፈስ ቅዱስ፣ ብሓይሊ መንፈስ ቅዱስ ውሽጥኹም ተረግረግ እናበለ ኢኹም ትነብሩ። ደገ ዙርያ ብዙሕ ነገር ዘስምዕ ክህሉ ይኽእል እዩ። ግን እናጠርመስኩም እናጠሓስኩም ፐነትሬት እናገበርኩም ኢኹም ትኸዱ። ፐነትሬት ናይ ምግባር ዓቕሚ ኣሎ። ኢድካ ምሃብ ዘይኮነ፣ ርኽምሽ ምባል ዘይኮነ፣ ኖ ትብል፣ ኔቨር ትብል። ምኽንያቱ እዚ መሊኡ ኣምላኽ እዚ ተመሊእኻ ነገርካ ኩሉ ሰጥ ይድብል። ኧረ ኣሜን ክሰምዕ። ስለዚ እምበኣር ሓይልኻ ከም መዓልታትካ ይኹን ማለት ኣእጋርካ ኣብ ዘይቲ ኣብ መንፈስ ክጠልቕ ከሎ ማለት እዩ። እዚ ምጥላቕ ማለት ምምላእ ማለት እዩ። ኤፌሶን ምዕራፍ 5 ጳውሎስ ንሰብ ኤፌሶን ከም ኢልዎም ኣሎ፣ 18 19፣ መንፈስ ይምላእኹም። እስኪ ዓው ኢልኩም በልዋ፣ መንፈስ ይምላእ በልዎ። እንደገና ኣጆኹም፣ በቃ ከም ናትኩም ጌርኩም በልዎ፣ መንፈስ ይምላእኹም በሉ። ሃሌሉያ። ድገምዎ፣ መንፈስ ይምላእኹም፣ መንፈስ ይምላእኹም ኢሉ። መንፈስ ክምላእ ኣለዎ። ክርስትያን መንፈስ ዘይምላእ እንተ ደኣ ኮይኑ ክኸብዶ እዩ እቲ መንገዲ። እቲ መንገዲ ዓቐበት ኣለዎ፣ ቁልቁለት ኣለዎ፣ ለሰ ኣለዎ፣ ለሰ ብኽያት ኣለዎ፣ ለሰ ባራክ ኣለዎ፣ ኩሉ ዓይነት ዝመልአ እዩ። ኩሉ ዓይነት ዝመልአ እዩ። ሃሩር ኣለዎ፣ ቁሪ ኣለዎ። ናይ ትንፋስካ ሙሉእ ጉዕዞ ድማ እዩ ክርስትና። እዚ ኩሉ ክትጓዓዞ እንተ ደኣ ኮንካ፣ ጎይታ ይባረኽ፣ you have to be filled with the Holy Ghost every single moment። ኩሉ ግዜ ነፍሲ ወከፍ መዓልቲ ብመንፈስ እናተመላእኻ ክትምላእ ኣለካ። መንፈስ ተተመሊእኻ እቲ ጎደና ቀሊል እዩ። መንፈስ ተተመሊእኻ እቲ መንገዲ ዓቕልኻ ከጽበልካ እዩ። ከም ዝብል ቃል ኣንቢብኩም ኣለኹም ደቂ እስራኤል፣ እቲ ህዝቢ ድማ ኣብ መንገዱ ዓቕሉ ኣጽበበ ዝብል ተጻሒፉ ኣሎ። ዓቕልኻ ተጽብብ ይኸብደካ ማለት እዩ። ከይከብደካ እንተ ደኣ ደሊኻ ብመንፈስ ተመላእ። ሕዛ ብልዎ እሞ ብመንፈስ ተመላእ በልዎ። በልዎ፣ በጃኹም ብመንፈስ ተመላእ በልዎ። ብመንፈስ ተመላእ። ብመንፈስ ተመላእ። ብመንፈስ ተተመሊእኻ ኩሉ ነገርካ ጥዑም እዩ ክኸውን። ዋላ ምስ ሰበይትኻ ምንባር እንጆይ ክትገብሮ ኢኻ። I'm telling you፣ ደስ ክብለካ፣ ክትዕጎስ ኢኻ። ተዘይኮይኑኸ፣ እንድሕር ደኣ ደይመሊእኻኸ፣ ዋ፣ ሓርከፍከፍ ስለ ዘሎ ብጎብ ዓይኒ ምጥማት ክትጅምር ኢኻ። ያ፣ ካብ ዚሮ ማንካ ኣብቲኣ ተቐሚጣ ክትባእስ ኢኻ። ብማንካ። I'm telling you፣ ብማንካ ብቡሽ ክትባእስ ኢኻ። መንፈስ ተለኸ ሻካታራባ ሸተተተተተ ኢኻ ክትብል። ኣሜን ዶ ክሰምዕ? በቃ ክትበል መሊእኻ እንዲኻ እሞ እንታይ ደኣ ክትገብር? ብመንፈስ ተኾንካ የለን ካልእ ነገር። መንፈስ ተሎ ኩሉ ጥዑም እዩ። ጥዑም እዩ። ጎይታ ይባረኽ። ስለዚ መንፈስ ይምላእኹም። መንፈስ ይምላእኹም። ኧረ መንፈስ ይምላእኹም። ሻዲና መንፈስ ይምላእኹም። ብሽም የሱስ መንፈስ ይምላእኹም እብል ኣለኹ። መንፈስ ተመልኡ ብሩኻት ኣሕዋተይ። እቲ ክርስትና መንፈስ ተመሊእኻ እዩ ዝኽየድ። ተዘይኮነ መንገዲ ስለ ዝኾነ ቀጨውጨው ክኸውን እዩ። ኣይጥዕምን ክኸውን እዩ። ኦኬ፣ ብመንፈስ ምምላእ ንበለና። ከመይ ጌርና ብመንፈስ ንምላእ? ቀዳማይ፣ ቬሪ ፕሮፋውንድ ዝኾነን ቬሪ ቤዚክ ዝኾነ ትምህርቲ እየ ሎማዓንቲ ዘቕርበልኩም፣ ስብከት እየ ዘቕርብ። ግናኸ ቬሪ ፕሮፋውንድ፣ ብጣዕሚ ድማ ፋውንዴሽናል ዝኾነ ትምህርቲ እየ ሎማዓንቲ ከማቕርበልኩም ዘሊ። እግዚኣብሔር ይባረኽ። ስለዚ እግዚኣብሔር ይመስገን፣ ብመንፈስ ክትምላእ ተኾንካ፣ ቁጽሪ 1 በሉለይ፣ ቃል ኣምላኽ ይሃልኻ እስኪ በሉ። በልዎ እምበረ፣ ቃል ኣምላኽ ይሃልኻ በሉ። እወ፣ ቃል ኣምላኽ ይሃልኻ። ቃል እግዚኣብሔር ተደኣ ኣለካ፣ ብመንፈስ ክትቀጻጸል ብግዲ እዩ። ቃል እግዚኣብሔር እንተ ደኣ ኣለካ፣ ቃል እግዚኣብሔር ዝመልኣኻ ሰብ እንድሕር ደኣ ኮይንካ፣ ብመንፈስ እናተቐጻጸልካ፣ እናተቐጻጸልካ ክትከይድ ኢኻ። እቲ ቃል ባዕሉ ኣብ ውሽጥኻ ሓይሊ ክፈጥር እዩ። ሎሚ ጸገም ዘሎ እዚ እዩ። ንቃል እግዚኣብሔር ከምቲ ዝግባእ ኣይትምገብን ኢኻ። ንቃል እግዚኣብሔር ከምቲ ዝግባእ ኣይተንብብን ኢኻ። ዲስፕሊን ጌርካ ኣብ ገዛኻ ኮፍ ኢልካ መጽሓፍካ ገንጺልካ ኣይተንብብን ኢኻ። ናይ ሃካያት እዚኣ ስክሪን ኣላ፣ ከምዚኣ፣ ከምዚኣ፣ ከምዚኣ። ኖ፣ ኖ። ዲስፕሊን ኮይንካ ኮፍ ኢልካ ኣብ ገዛኻ ቃል ኣምላኽ ከተንብብ ኣለካ። እንተዘይኮይኑ፣ ዋ፣ ካበይ ክመጽእ ደኣ እሞ እቲ ምምላእ? ኣታ ብሩኽ ሓወይ፣ ኣቲ ብርኽቲ ሓፍተይ፣ በየን ገይሩ ክመጽእ ደኣ እሞ እቲ ምምላእ? መንፈስ ቅዱስ ኣብ ህይወትና ዝበዝሕ፣ መንፈስ ቅዱስ ንቀጻጸል፣ ንምላእ ብመንፈስ ቃል እግዚኣብሔር ናብ ህይወትና ክመጽእ ከሎ እዩ። ምስ ቃል እግዚኣብሔር ብዝሃብናዮ ቁጽሪ መጠን ብመንፈስ ክንቀጻጸል ኢና፣ ብመንፈስ ክንምላእ ኢና። ሎሚ ዲስፕሊን ጌርካ ኮፍ ኢልካ ቃል ኣምላኽ ምንባብ መብዛሕትና ተረሲዑ ይብለኩም ኣለኹ። መብዛሕትኡ ሰብ ረሲዕዎ ኣሎ። ዲስፕሊን ኮይኑ ኮፍ ኢሉ ከንብብ ቃል ኣምላኽ ማለት እዩ። ንቃል ኣምላኽ ኣወጊዶምሲ ኢሉ እንታይ ዝኾነ ኾን ጥበብ ኣለዎም ኢሉ መጽሓፍ ቅዱስ። ኣምላኽ ክግረም ከሎ ተዛረቦ እዩ። ቃል ኣምላኽ ኣብ ህይወትካ ድሕር ዘየለ እንታይ ክትገብር ትኽእል ሓወይ ማዕረ? እዚ ቃል እዚ ዝደሓንካሉ ቃል፣ መሰረትካ ዝኾነ ቃል፣ ክሳዕ ፍጻሜ ድማ ዘብጽሐካ ቃል እዩ እዚ ቃል እዚ። ኧረ ኣሜን ክሰምዕ። ቃል ኣምላኽ ይሃልኻ እስኪ በሎ ንጥቓኻ ዘሎ። ዋ፣ ቃል ኣምላኽ ይሃልኻ፣ ቃል እግዚኣብሔር ይሃልኻ እምበረ። ዋ፣ ሕጂ መንፈስ ዶ ክትምላእ ካብ ካልእ ካልእ ቀነጣጢምና ከም ተጌርካ ክንብለካ ኣይንኽእል ኢና። መንፈስ ትምላእ እቲ ቃል ክህልወካ ከሎ እዩ። ካልእ ኣይንነግረካን ኢና። ክንነግረካ ከ ኣይንኽእል ኢና እምበረ። ብመንፈስ ትምላእ ቃል እግዚኣብሔር ክህልወካ ከሎ መንፈስ ክዝቕብብ ኢኻ። ጎይታ ይባረክ። ኦቨርፍሎው ከማን ክትገብር ኢኻ። ጎይታ ይመስገን። ኢየሱስ ጎይታ እዩ። ቃል እግዚኣብሔር ኩሉ ግዜ ምስ መንፈስ ቅዱስ ኣብ ዘለዎ፣ መንፈስ ቅዱስ ቃል ኣምላኽ ኣብ ዘለዎ ኣብኡ ኣሎ። ቃል ኣምላኽ ብዘብዛሕኩሞ ቁፅሪ you will feel the presence of the Holy Spirit. Not only filling you, and it will surround you also. ቃል እግዚኣብሔር ክመልኣካ ጥራይ ዘይኮነስ you will feel ሰባት ኣረምሲሶምኻ ከም ዝስማዓካ ኣብ ስጋኻ ከይተረፈ ንህልውና እግዚኣብሔር ክትምኮሮ ኢኻ። ኣብ ውሽጥኻ ጥራይ ክመልኣካ ዘይኮነሲ ኣብቲ ናትካ ዓንኬል፣ ኣብቲ ናትካ ስፍራ ሲ ኣብኡ ሲ ፊል ክትገብሮ ኢኻ ንመንፈስ ቅዱስ። You will feel the Holy Ghost. You will feel the presence of the Holy Spirit. ቃል እግዚኣብሔር ክሳዕ ዘለካ። ቃል ኣምላኽ እንታይ ኢሉ? ኣምላኽ ድማ ብመጀመርታ ሰማይ ምድርን ፈጠረ፣ ምድሪ ድማ በረኻን ጥራያን ነበረት ይብለና። ጸልማት ድማ ኣብ ልዕሊ መዓሙቕ ነበረ። መንፈስ እግዚኣብሔር ድማ ኣብ ልዕሊ ማያት ይዝንቢ ነበረ። እስኪ በሉ፣ እስኪ ይዝንቢ ነበረ። እስኪ በሉ፣ ኣብ ልዕሊ ማያት ይዝንቢ ነበረ። መንፈስ ቅዱስ ኩሉ ግዜ ኣብ ልዕሊ ማይ ማለት ኣብ ልዕሊ ቃል እግዚኣብሔር እዩ ሆቨር ዝገብር ማለት ዝዝንቢ ማለት እዩ። ንምንታይ? ኩሉ ግዜ ናይ መንፈስ ቅዱስ መሕደሪ እቲ ቃል እዩ። እቲ ቃል ኣብ ዘለዎ መንፈስ ቅዱስ ኣሎ። ቃል እግዚኣብሔር ኣብ ህይወትካ ብዝበዝሐ ቁፅሪ ህልውና እግዚኣብሔር ኣባኻ ክመፅእ እዩ። ብመንፈስ ድማ ክትምላእ ኢኻ። ሎሚ መን ኣሎ ሓደ ሰብ ናብ ቃል ኣምላኽ ዝምለስ፣ ለይትን መዓልትን ንቃል እግዚኣብሔር ከንብብ ኢዱ ዝህብ? ጎይታ፣ ልቡ ዝህብ ጎይታ ይባረኽ። እዚ ኣብ ዘመንና በቃ ነው ብዙሕ ሰብ ረሲዕዎ ዘሎ ሓቂ ነግረኩም ኣሎ። ኣብ ካልእ ነገር ህውታት ይኣቲ ኣሎ ሰብ፣ ይህውትት ኣሎ ሰብ። ምህውታት ዶ ትፈልጡ ኢኹም? ኣብ ዘየድልየካ ምርካብ ምህውታት ብዙሕ ሰብ እናሃውተተ እዩ ዘሎ። ሎሚ ብየሱስ ክርስቶስ ስም ናብ ቃል ኣምላኽ ተመለስ ይብለካ ኣለኹ። ናብ ቃል እግዚኣብሔር ተመለስ ይብለካ ኣለኹ። In the name of Jesus ተመለስ ይብለካ ኣለኹ። ተመለስ፣ ሃሌሉያ። ተመለስ ናብ ቃል ኣምላኽ ተመለስ። እቲ ዘላመደካ እግዚኣብሔር፣ እቲ ጽቡቕ ነገር ዘርኣየካ እግዚኣብሔር ናብ ቃሉ ክትምለስ ደልየካ ኣሎ። ኣብ ቃሉ ኢኻ ትረኽቦ። ኣብ ቃሉ ኢኻ ትረኽቦ። ኣብ ቃሉ ኢኻ ትረኽቦ ብለካ ኣለኹ። ስለዚ ብመንፈስ ትምላእ ናብ ቃል ኣምላኽ ተመለስ። ክትምላእ ምእንቲ ናብ ቃል ኣምላኽ ንዓ። ጎይታ ይመስገን። ክብሪ ንኣምላኽ ይኹን። ሎሚ እግዚኣብሔር ይባረኽ። በቃ ንቃል እግዚኣብሔር ምፍቃር ይኹነልና። ንቃል እግዚኣብሔር ምፍታው ይኹነልና። መዝሙር ምዕራፍ 1 ቁጥሪ 2 እንታይ ይብል? ብሕጊ እግዚኣብሔር ዳ ዝፍሳህ ኢሉ። ብሕጊ እግዚኣብሔር እንታይ ዝኾነ? እስኪ ዝፍሳህ በሉ። ኣደይ ጽገ ጎይታ ይባረኽኪ፣ እንኳዕ ደሓን መጻኺ። ኣይረኣኹኽን ቀኒ፣ ኣስመራ ቀኒ፣ ጎይታ ይባረኽኪ። God bless you፣ ምስ ረኣኹ ጎይታ ይባረኽኪ ማሚና። God bless you፣ ጎይታ ይባረኽኪ ማማ። ጎይታ ይባረኽ። ኣሜን ዶ? ንሕጊ እግዚኣብሔር ዝፍሳህ፣ ብሕጊ ናይ እግዚኣብሔር ዝፍሳህ፣ ሕጊ ናይ እግዚኣብሔር ዲላይት ዝገብር፣ ብናይ ኣምላኽ ነገር ዘፍቅሮ፣ ንቃል ኣምላኽ ዘፍቅሮ ፍቕሪ ኣብ ህይወትኩም ሲ when I do this I feel like, you know, በቃ ኣነ ከምዚ ይስምዓኒ፣ ዝፈትዎ ነገር እዩ ከምዚ ክገብር ከለኹ ትብልዎ ነገር ተደኣ ኣሎ፣ ምስ ቃል ኣምላኽ ምውዓል ይኹነልኩም። ኣነ እዚ ክገብር ከለኹ ባህ ዝብለኒ፣ እዚ እንተኮይኑ ደስ ይብለኒ ትብሎ እንተሎ፣ ቀዳማይ እንተሎ ሲ እግዚኣብሔር ይባረኽ፣ ቃል ኣምላኽ ምንባብን ምስ ቃል እግዚኣብሔር ምውዓልን ይኹነልኩም። ኧረ ኣሜን ክሰምዕ። እወ ዝበለጸ ናተይ ሆቢ ትብልዎ ሲ እሱ ይኹነልኩም። ጎይታ ይባረኽ። ሎሚ ብየሱስ ክርስቶስ ስም ኣዒንትኹም፣ ኣእምሮኹም፣ ልብኹም፣ ነገርኩም ኩሉ ንቃል እግዚኣብሔር ይፈታሕ ይብል ኣለኹ። ንቃል ኣምላኽ ክትፈትውዎ፣ ከተፍቅርዎ፣ ክትፈትውዎ። ብሕጊ እግዚኣብሔር ደኣ ዝፍሳህ፣ ከምቲ ብዙሕ ምርኮ ዝማረኸ ብቓልካ ደስ ይብለኒ ኣሎ ኢሉ። ምርኮ ክትማርኽ ከለኻ እኮ ክንደይ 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 ዘይፀዓርካሉ ምግፋፍ ጥራይ እዩ ዝኸውን ዘሎ ማለት እዩ። ሰራዊት በቃ ገዲፍዎ ዝኸደ ናትካ ምግባር እዩ ዘሎ ሓጎስ መሊኡ። ብቓልካ ከምኡ ይሕጎስ ነብሰይ ኢሉ። ጎይታ ይባረኽ። ካብ ኣላፋት ወርቅን ብሩርን ሕጊ ኣፍካ ድማ ይሕሸኒ። እዋይ ዘገርም እዩ። እዚ ብየሱስ ስም ንዓና ይኹን እብል ኣለኹ። ብኣፍና ዝወፅእ ይኹን እብል ኣለኹ። ጎይታ ይባረኽ። ስለዚ ቃል ኣምላኽ ይሃልኻ፣ ቃል እግዚኣብሔር ይሃልወኒ። ንቓላይ ኣወጊዶም ዳ ዋዕ፣ ቃል ኣምላኽ ኣወጊድካ ኣበይ ክትበፅሕ? ኣበይ ክትከይድ? እንታይ ክትገብር? ሓንቲ ስጉሚት እኳ ኣይትኸይድን ኢኻ እብለካ ኣለኹ። ስለዚ ቃል እግዚኣብሔር ይሃልኻ ይብል ኣለኹ። ቃላት መሊእኒ እሞ ኢሉ። እቲ ኣብ ውሽጠይ ዘሎ መንፈስ እንታይ ይገብረኒ ኣሎ? ይድርኸኒ ኣሎ ኢሉ። ጎይታ ይባረኽ። ቃል ኣምላኽ እንድሕር መሊእካ ክትድረኽ ክትጅምር ኢኻ። ንሲምሶን ኣብ ጾርዓን ኣብ ኤሽታኦልን ከሎ መንፈስ እግዚኣብሔር ድማ ክድርኾ ጀመረ ይብል እቲ ቃል። መንፈስ ኣምላኽ ክድርኾ ጀሚሩ። ክድርኸካ እዩ። ትፈልጡ ዲኹም? ቃል ኣምላኽ ምስ መላእኹም እንታይ ክትኮኑ ኢኹም መሲልኩም? መንፈሳውነትሲ ክምችኣኩም እዩ፣ ክጥዕመኩም እዩ። እቲ ጣዕሙሲ you will taste it። በቃ ጣዕሙሲ ደስ እናበለኩም ክኸይድ፣ ክትሕጎሱ ኢኹም። ቃል እግዚኣብሔር ኣብ ኣፍኩም ከም መዓር ክጥዕመኩም እዩ። ጣዕሚ ናይቲ ቃልሲ ኣብ ህይወትኩም ፊል እናገበርኩሞ ክትከዱ ኢኹም ማለት። ስለዚ ጎይታ ይባርኽኩም፣ በዚ ይባርኸኩም ኣለኹ። ኩሉ ግዜ ቃል ኣምላኽ ይሃለኹ። ኣሜን ዶ? እዚ ክብል ከለኹ ኣብ ልብኹም ውሳነ ክትገብሩ ብጣዕሚ እየ ዝጽበ። ኮፍ ኢለ ዘንብበሉ ሰዓት ክፈሊ እየ ክትብሉ ጎይታ ይባርኽ። ምስ ቃል እግዚኣብሔር ክውግድ እየ፣ ንቃል እግዚኣብሔር ግዜ ክህብ እየ። ተወዲኡ በቃ እብለካ ኣለኹ። ህይወትካ እናተቐየረ ክቕየር፣ ብመንፈስ እናተመልኣኻ ክትከይድ ኢኻ። ኢየሱስ ጎይታ እዩ። እቲ ካልኣይ ጸሊ እስኪ በሉ፣ ጸሊ እስኪ በሉ፣ በልዎ፣ ጸሊ እስኪ በሉ። ካልእ ሜተድ የለን። ሜተድ፣ እቲ ናይ ቀደም ሜተድ፣ ሃዋርያት ዝገበርዎ ሜተድ፣ ተቐዳመይቲ ማሕበር ዝገበረቶ ሜተድ፣ እሱ እቲ ሜተድ ቃል ኣምላኽ ዝነገረና። ሕጂ ካልእ ሜተድ ኣይንነግርን ኢና። ጸሎት እዩ። ጎይታ ይባረኽ። You have to pray። ጸሊ። መሰዊእኻ ተመለስ፣ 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 ናብ መሰዊእኻስ ተመለስ። ጠንጢንካዮ ዝኸድካ መሰዊእ የሐድሶ። መጺኻ እንደገና ንደቁ ሕጂ ደቂ እስራኤል መሰዊእ ክፈርሶም ከሎ እንታይ እዮም ዝገብሩ? መጺኦም ነቲ መሰዊእ ሓፂን ብዘይተንከዮ ኣእማን ገይሮም እንታይ ገብርዎ? ይነድቅዎ፣ የሐድስዎ። መጀመርታ ነቲ ኣልታር እዮም እንታይ ዝገብሩ? ዘሐድስዎ። ድሓር ኣብኡ ግዜ የሕልፉ፣ ኣምላኽ ይመጽእ፣ ነገሮም ኩሉ ይቕየር። ሎሚ ብመንፈስ ትምላእ፣ ነገርካ ዝቕየር፣ መንፈሳውነት ዝምቅረካ፣ ዘጥዕመካ፣ ናብቲ ኣምላኽ ዝረኣየልካ ድማ ትግስግስ። ኣብ ስፍራ ጸሎት ግዜ ውሰድ ኢኻ። ኣረ ኣሜን ክሰምዕ። እዚ ከምዚ ናይ ፋስት ፉድ ዓይነት ጸሎት ኣይኮንኩን ዘለኹ። ከምዚ ጥዕም ግደፍ ኣይኮን። Take time, quality time with the Lord። ጽቡቕ ግዜ ምስ ጎይታ ውሰድ። ድፍእ በል። ኣብ ጎይታ ግዜ ውሰድ። ተንበርከኽ። ሰዓታት ይኹነልካ። ካብ ድቃስካ ግዜ ዓድግ። ካብ ናይ ካልእ ነገርካ ዓድግ። ምዕዳግ ግዜ ትኽእሉ ኢኹም። ማንም ሰብ ኣብዚኣ ግዜ ክዕድግ ዘይክእል ሰብ የለን። ንኹሉ ዝደለኹሞ ክትገብሩ ትኽእሉ ዶ? እስኪ መልሲ። ትኽእሉ ዶ? ሓታ ኣለኹ። ክትገብርዎ ትደልዩ ነገር እዚ ትገብርዋ ዶ? ክትበጽሕዎ ዘለኹም ሰብ እዚ ትበጽሕዎ ዶ? ካበይ ኣምጺኹምዎ እቲ ግዜ? ስለ ዝዓደግኩሞ። ንቓል እግዚኣብሔር ክትዕድግ ተደሊኻ ትኽእል ኢኻ እብለካ ኣለኹ። ትኽእል ኢኻ። ንጸሎት ክትዕድግ ተደሊኻ ግዜ ትዕድግ ኢኻ። ይከኣል እዩ። ኣሎ እቲ ግዜ። ኣብ ካልእ ከም ድሌትካ ኢኻ ትገብሮ። ተመጽእ እንዲኻ። ዶ እንዲኻ? ትገብሮ እንዲኻ? ትኽእል ኢኹም። ትገብርዎ እንዲኹም። ልክዕ ዲስፕሊንካ ጥራይ ንቓል እግዚኣብሔር ሃቦ። ፍለዮ እቲ ግዜ ጥራይ፣ ንጸሎት ፍለዮ እቲ ግዜ። ስለዚ እግዚኣብሔር ይመስገን፣ back to the altar። ናብቲ ናይ ጸሎት ቦታ ተመለስ። ምስ መንፈስ ቅዱስ ግዜ ውሰድ። ድፍእ በል። ጸሎት ዋላ ይእበካ ኣብኡ እንታይ ይኹን ረማዕ በል። Here I am, I need you። ካብ ኩሉ ንላዕሊ ንዓኻ ደሊ ኣለኹ። ጸማእካ ኣለኹ። ከይተንክኻኒ ኣይትስእን ኣብዚ። Here I am, Lord። Come, Lord። ሕዘካ ኣለኹ ጎይታ። ጎይታ ኣይትግደፈኒ። ብዘይ ብኣኻ ወላ ሓንቲ ይብለይን። Come, Lord። ንዓ ጎይታ ድጋ ክመጽእ እዩ ንሱ። ንስኻ እኳ ሰብ ኮይንካ ደሊኻዮ፣ he will come and touch you። ክመጽእ እዩ፣ ክትንክፈካ እዩ፣ ነገርካ ክቕይሮ እዩ። ግዜ ጥራይ ሃቦ። መንፈስ ቅዱስ ግዜ እዩ ዝደሊ። ኣብኡ ተረኸብ፣ ተሰኽተት። ጾም ጸውዑ፣ ኣኼባ ቀድሱ ኢልዎም ዮኤል፣ ጸውዕዎ። ጸሎት ቀድሱ። ጾም፣ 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 ጾም ኢሎም። ጾም ሕጂ፣ ጾም ኣለና ሕጂ። ሓሙስ፣ ዓርቢ፣ ቀዳም፣ ክብሪ ንኣምላኽ። ምጹ፣ ጾሙ፣ ጾሙ። እንታይ ደኣ? ገጽ ኣምላኽ ድለይ፣ here I am በልዎ ንጎይታ። ንእግዚኣብሔርሲ ከምቲ ዝድለየሉ ዓይነት ጌርካስ ነቕንቆ ድለዮ፣ he will come። ተንኪፍካ ብዘይፈልጥ ዓይነት ኣተናኽፋ ድማ ኣብ ህይወትካ ክመጽእ እዩ። ባሕሪ መንፈስ ትምልኣሉ ኣብ ስፍራ ጸሎት እዩ። ሃዋርያት ምስ ኣጋፍዕዎም፣ ምስ ሰጎግዎም፣ ኣብ ግብሪ ሃዋርያት ምዕራፍ 4:31 ኩሎም ተኣኪቦም ንጸልዮም ኢሎም፣ ካልእ ወላ ሓንቲ ይገበሩ። Let's pray ኢሎም ጸልዮም፣ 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 ጸልዮም። ምስ ወድኡ ድማ ኣምላኽ ይመስገን፣ መንፈስ ቅዱስ ካብ ሰማይ መጺኡ ነታ ተቐሚጦምላ ዘሎ ቤት ኣንደቕደቓ ይብል። ኩላቶም መንፈስ መልኡ፣ ቃል ኣምላኽ ከኣ ብትብዓት ተዛረቡ ይብል። ኧረ ኣሜን ክሰምዕ። መንፈስ ትምላእ ኣብ ጸሎት እዩ። ስለዚ እግዚኣብሔር ይመስገን፣ ጸሎት ስፍራ ናብ ዘለዎ እግርኻ ናብኡ የብል። ሆምሴል ኪድ፣ ቀዳም ድዩ ምጻእ፣ ኣሕዋት ተኣኪቦም ጽልዩ ኣለዉ፣ ሓዳር ጸሎት፣ go and pray፣ ጸሊ። ተወዲ ጸሊ። ናብ ካልእ ካብ የማን ጸጋም ትብል፣ ከድካ ጸሊ። ጸሎት ኣብ ዘለዎስ ኣእጋርካ ኣብኡ ይንጠባ። ኣሜን ዶ ክሰምዕ? በቃ ተረኸብ ኣብኡ፣ ዘብዘብ በል። ኣነ ደቕኑኒ ድባርኹኒ ሰባት ክነግረኩም ዶ? ደኺሞም በርቲዖም ዝኾነ ኮይኖም ናብ ቃል ኣምላኽ፣ ናብ ጸሎት ኣምላኽ፣ ናብ ጸሎት ናብ ዘለውን ዘብዘብ ዝብሉ ሰባት፣ I love them and I have a very big respect for them። ጎይታ የሱስ ይባርኮ። ዝጽልዩ ሰባት፣ ደው ዝብሉ ሰባት፣ ኣብቲ ነቓዕ ደው ዝብሉ ሰባት። ስለዚ እግዚኣብሔር ይመስገን፣ ናይ ሓደ ናይ ክልተ ኣይኮነ፣ ኩልኻ ክትጽሊ ይግባእ እሞ ናብቲ መሰውኢ ተመለስ። ኣሜን ዶ ክሰምዕ? እስኪ ነጠቐም ዘሎ ሰብ ናብቲ መሰዊ በሎ። ተመለስ በሎ። ተመለስ። በቃ ተመለስ። Back to the altar። ካልእ መፍትሒ የለን። ናብቲ መሰዊ ናብኡ ንዓ። ጸሊ፣ ጸሊ። ቃል ኣምላኽ ድለ። ንጎይታ ድለዮ። ድለዮ ንጎይታ ሓወይ መዓረይ። ክርከበልካ ድማ እዩ። Praise God። ኣሜን ዶ? ቅልጥፍ ቅልጥፍ እብል ኣለኹ። I know። ቀልጢፈ ክውድኣልኩም እየ። ሳልሳይ መንገዲ፣ ብመንፈስ ንምልኣሉ መንገዲ። ኤፌሶን ምዕራፍ 5 18 19 እንታይ ኢልዎም? ዝርገት ኣለዎ እሞ ብወይኒ ኣይትስከሩ ኢሎም። እንታይ ዳ? ግናኸ ኢሎም፣ ብመዝሙርን ምስጋናን መንፈሳዊ ቅኔን ልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዛረብኩም መንፈስ ይምላእኩም። ኣሜን ዶ? And this is another way how you fill with the Holy Ghost። ብመንፈስ ቅዱስ ትምላኣሉ ካልእ መንገዲ ድማ እዚ ድማ ኣሎ። እንታይ እናገበርካ? ብመዝሙርን ምስጋናን። መዝሙር ኩሉ ኣማኒ ክዝምር ኣለዎ፣ ብዘየገድስ ጎረሮኻ። ኣነ ሕጂ ጎረሮይ ሕማቕ ዘሎ፣ ግን ክዝምር ጸኒሐ። Period። እንታይ ጸገም ኣሎ? ከምታ ዝኾንካያ ዘምር። ዘምር ከምታ ዘለኻ። ዘምር። ክትዝምር ከለኻ፣ ከተመስግን ከለኻ፣ መንፈስ ቅዱስ ክርከበልካ እዩ። ክመልኣካ ድማ እዩ። ንበዓል ጳውሎስን ሲላስን ዝኾነሎም ንሱ እዩ። ክዝምሩን ከመስግኑን ከለዉ ብዜማ he showed up። መጺኡ ጎይታ። ስለዚ ጳውሎስ እንታይ ይብል ኣሎ? ብመዝሙርን ብምስጋናን። ሎሚ ብየሱስ ክርስቶስ ስም ከምቲ ዓንተወይ ዝበልኩኹም፣ ኣብ ኣፍኩም ቃል ኣምላኽ ይረኸብ ዝበልኩኹም፣ ብሽመይ ከም ናይ ሓዲስ ኪዳን ሰባት፣ እዚ ኣብ ውሽጥኹም ዘሎ መንፈስ ዝቃነ፣ ዝዝምር መንፈስ ስለ ዝኾነ፣ ኣብ ኣፍኩም መዝሙርን ምስጋናን ኣይሰኣን እብል ኣለኹ። ተቓነዩ፣ ዘምሩ፣ ዘምሩ። ክትሰርሑ ከለኹም፣ ክትዝውሩ ከለኹም፣ ዴሊቨር ክትገብር ከለኻ፣ ከተኹሱ ከለኺ ጸብሕኺ፣ ዘምሩ። ተቓነዩ፣ ጎይታ ይባረኽ። እናገበርካ ጸሊ፣ ተቓነ። መዝሙር ኣብ ኣፍካ ኣይሳን። እናዘመርካ፣ you will be filled with the Holy Ghost። ብመንፈስ ክትምላእ ኢኻ። መንፈሳዊ ቅኔ፣ ሃይሚን ግበር፣ ትበል። በቃ፣ ተቓነ። ቃላት መሪጽካ፣ ቃላት እንዳኣተኻ፣ ሃሌሉያ እንዳበልካ፣ የሱሰይ እንዳበልካ፣ ቃል ቅኔ ግበር። ድርሰት እትወሉ። ብልብኹም ንጎይታ እናተቐነኹምሉ፣ ምቅናይ ብልብና፣ ድሓር ኣብ ኣፍና፣ ድሓራይከ ንሓድሕድኩም እናተዘራረብኩም መንፈስ ይምላእኩም ኢሉ። ክንራኸብ ከለና ገለን ገለን ተተባሂልናስ ብየሱስ ክርስቶስ ስም ቃል ኣምላኽ ኣብ ዕላልና ኣይሳን። ብገለ ጀሚሩስ ብገለ ኣይወድእ እቲ ዕላል። እቲ ሓደ ነቲ ሓደ ክሃንጾ ኣብ ምዝራብና፣ ኣብ ምብጻሕና፣ ኣብ ምርኻብናሲ ቃል ኣምላኽ ምትህንናጽሲ ይኹነልና። ጎይታ ይባረኽ። ንሓድሕድኩም እናተዘራረብኩም መንፈስ ይምላእኩም። ቃል ኣምላኽ እንድሕር ደኣ ዘክርዎ ኣሎ። ምስ ሰብ ቃል ኣምላኽ ኣዕሊልኩም ዝተፈላለኹምላ መዓልቲ ዘክርዋ እስኪ። መንፈስ ጥርንቕ ኢልኩም መሊእኩም ተሓጒስኩም ገዛኹም ዝኸድኩም እስኪ ዘክሩ። ዋዕ ድበልኩሞ። እወ፣ እሱ እዩ እቲ መልክዕና። ክንራኸብ ከለና እቲ ሓደ ነቲ ሓደ እንታይ ይግበሮ? ይህነጾ። ጎይታ ይባረኽ። ኣሜን ዶ? እስኪ ከም ዝበሉ ሰብ እስኪ በሉ ኣይሕየኽን እዩ። እወ፣ ሰብ ኣይንሓየኽ ማለት እዩ። ተተዛሪብና ቃል እግዚኣብሔር ንዛረብ። ብዛዕባ ሰብ እትን እትን ኢልና ወዲእና ተኸና ምንም ነገር ነፍርዮ ነገር የለን። ክንረብሖ ንኽእል ነገር ጥራይ ተኾይኑ፣ ተዘይኮይኑ ግን ቃል እግዚኣብሔር ተዛሪብና መንፈስ መሊእና ክንፈላለ እቲ ዝበለጸ ዝሓሸ እዩ። ራብዓይ፣ ጽድቂ ፈተኻ፣ ዓመጻ ጸላእኻ፣ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ ኢሉ። ጽድቂ ክትፈቱ ከለኻ መንፈስ ኢኻ ትምላእ፣ ሓጎስ ኢኻ ትምላእ፣ ትቕባእ ድማ ኢኻ። ጎይታ ይባረኽ። እስኪ ጽድቂ ፈተኻ በሉ፣ ዓመጻ ድማ ጸላእኻ፣ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ። ስለዚ ንየሱስ ተዘርበ ቃል እዩ፣ እዚ ቃል እዚ ንዓና እውን ንወስዶ ኣለና። ጽድቂ ክትፈቱ ከለኻ፣ ጽድቂ ተፍቅር ከለኻ፣ ብጽድቂ ክትኣቱ ክትወጽእ ከለኻ፣ ናይ ጽድቂ ነገር ኣባኻ ኩሉ ግዜ ክርከብ ከሎ፣ ንኽፍኣት ክትጸልኦ ከለኻ፣ ነቲ ጽዩፍ ክትንዕቆ ከለኻ፣ ጽድቂ ግን ከተፍቅር ከለኻ፣ you know what? You are on the track። ብመንፈስ ደ ክትምላእ ምእንቲ ናይ እግዚኣብሔር ቅብኣት ናባኻ ክመጽእ፣ ብመንፈስ ክትምላእ ልክዕ መንገዲ ወይ ኣብቲ ልክዕ ቲብ ኢኻ ኣቲኻ ዘለኻ፣ ኣብቲ ልክዕ ቻነል ኣለኻ ማለት እዩ። እዚ ጽድቂ ክንፈቱ፣ ጽድቂ ከነፍቅር፣ ካብ ጽድቂ ወጻኢ ዘበለ ኩሉ እናረሓቕና ንከድ። ምኽንያቱ መንፈስ ቅዱስ ባዕሉ ከምቲ ሽሙ ቅዱስ ስለ ዝኾነ፣ ጽሩይ ስለ ዝኾነ። ኣሜን ዶ ክሰምዕ? ስለዚ ጽድቂ ክንፈቱ ከለና፣ ኣብ ጽድቂ ድማ ክንጓዓዝ ከለና፣ መንፈስ እናተመልኣና ኢና ንኸይድ ማለት እዩ። ጳውሎስ ክዛረብ ከሎ ኣብ ቀዳማይ ተሰሎንቄ ምዕራፍ 5:19 እንታይ ኢሎ? መንፈስ ኣይተጥፍኡ ኢልና ኣሎ። መንፈስ ይጠፍእ ድዩ? እወ ይጠፍእ። ከመይ ኢሉ ይጠፍእ? ቀዳማይ ቁጽሪ 1፣ መንፈስ ቅዱስ ዝጠፍእ፣ ኩንቺ ዝኸውን፣ ዝድጎል እናሃለዎ ከሎ ግን ከም ዘየለ ዓይነት ዝኸውን መዓስ ተልኩኒ? ቀዳማይ ዘይትሰምዖ ድምፁ ዘይትሰምዕ እንተ ደኣ ኮንካ ንመንፈስ ቅዱስ ኣባኻ እናሃሰሰ እዩ ዝመጽእ መንፈስ ቅዱስ። መንፈስ ቅዱስ ኩሉ ግዜ ዝዛረብ መንፈስ እዩ። ሎሚ ድምፁ እንተሰማዕኹም ከምቲ ኣቦታትኩም ኣብ በረኻ ዘኾረይዎ ኣይተኾረይዎ ኢሉ ኣሎ ቀዳማይ ቆሮንቶስ ምዕራፍ 10። ድምፁ ክንሰምዕ፣ ነቲ ዝዛረበኩም ዘሎ ከይተኣብይዎ ተጠንቀቑ ተባሂልና ኣሎ። መንፈስ ቅዱስ ክዛረበካ ከሎ ድምፁ ስማዕ። ሕጂ ዝዛረበኩም ኣሎ፣ ተስእ እብለካ ኣሎ፣ ተመለስ እብለካ ኣሎ፣ ናብ ቃለይ ንዓ እብለካ ኣሎ፣ ናብ ጸሎት ንዓ እብለካ፣ ዝዛረበካ እዩ ደሎ እኮ። ድምፂ ይስማዓካ ኣሎ። እንታይ መልስኻ ይውስነካ እዩ። እንድሕር ንቃሉ ተኸብር፣ ድምፁ ተኸብር ኮይንካ መንፈስ ክትምላእ ኢኻ። ንቃሉ እንድሕር ደኣ ተህስሶ ኮይንካ መንፈስ ቅዱስ እናጎደለ ኣባኻ ይመጽእ። ህይወት ሳኦል ረእይዎ። ሳኦል ተቐቢኡ፣ ተጸዊዑ ድማ እዩ። ሳኦል ግና በቃ እናደኸመ ዝኸደ ስለምንታይ ተልኩምኒ? ምስማዕ ኣብዩ። ኣይሰምዕን ነይሩ። ብርእሱ ይኸይድ። መንፈስ ቅዱስ ክዛረቦ ከሎ ሸለል እናበለ ኸይድ ነይሩ። ፋይናሊ መንፈስ ቅዱስ ካብኡ ረሓቐ ይብለና። ኣብ 16:14 ቀዳማይ ሳሙኤል መንፈስ ቅዱስ፣ ናይ እግዚኣብሔር መንፈስ ካብኡ ረሓቐ ይብለና። መንፈስ ቅዱስ ካብ ህይወትና ከይደክም ወይ ድማ ከምዚ ኩንቺ ከይከውን ምእንታን ከይነጥፍኦ ምእንቲ ምስማዕ ይግድሰና። እቲ መንፈስ እዝኒ ዘለዎ፣ እቲ መንፈስ ንማሕበራ ዝብለ እንታይ ይግበር? እስኪ ስማዕ በሉ። መንፈስ ቅዱስ ዝብለና ክንሰምዕ ኣለና። ይዛረበካ እዩ፣ ውሽጥኻ ኮይኑ ይመርሓካ እዩ። ተስእ ጸሊ ተኢልካ ጸሊ። ለይቲ መጺኡ ተነቕኒቕካስ ሕራይ በል። ጾም እንተኢልካስ ክትጾም ከም ዘለካ እንድሕር ደኣ ኣብዚ ምልክት ኣምጺልካ በቃ ዝዛረበካ እዩ ዘሎ። ብዝርዳእካ መንገዲ በቃ ናብ ጾም እቶ። ኧረ ኣሜን ክሰምዕ። ኢየሱስ ጎይታ እዩ። ስለዚ እግዚኣብሔር ይባረኽ እምበኣረይ። መንፈስ ከነጥፍእ የብልናን፣ ግን መንፈስ ነጥፍኣሉ መንገድታት ድማ ኣሎ። ካልኣይ ንሱ ዘይደልዮ ኣብ ዘይደልዮ ነገር ክንርከብ ከለና እቲ ናይ እግዚኣብሔር መንፈስ ኢሚዲየትሊ፣ እቲ ንመዓልቲ ምድሓን ተዋሃብኩሞ ናይ ኣምላኽ መንፈስ ኣይተጉህዎ ኢልና ኣሎ። ማለት መንፈስ እግዚኣብሔር ኣባና ኮይኑ እንድሕር ደኣ ኣብ ክንርከበሉ ዘይብልና ቦታ ዓይነት ንርከብ እንተ ደኣ ኮይና እንታይ ይኸውን መሲልኩም? በቃ ግሪቭ ይገብር እዩ። ኣብቲ ውሽጥና ኮይኑ ይጉህ እዩ። እዚ ኣይናትካን እያ፣ እዚ ኣይግባኣካን፣ እዚ ኣየኺደናን እዩ፣ ሕብረትና ክበላሽዎ ይብለካ መንፈስ ቅዱስ። ኖ፣ ኣልግሳ እዚኣ፣ እለያ እዚኣ፣ ኣልግስያ እዚኣ፣ እዛ ጓለይ ሕብረትና ክበላሾ ኣይጥዕመናን እዩ፣ እዚ ንክልቴና ዝፈላሊ ነገር እዩ፣ ኣልግስዮ፣ ኣልግሶ ይብለካ መንፈስ ቅዱስ ማለት እዩ። ክሰምዖ ኣለካ። ምኽንያቱ ምዉት ጽንጽያ ንብዘሎ እቲ ቅብኢ እንታይ ገብሮ ኢሉ? የበላሽዎ እዩ። መክብብ ምዕራፍ 10 ቁጽሪ 1፣ ምዉት ጽንጽያ፣ ዝሞተ ነገር፣ ክህሉ ዘይግባእ ነገር፣ ክትህልወሉ ዘይግባእካ ነገር እንድሕር ደኣ መጺኡ ምሳኻ ኮይኑ የበላሽዎ እዩ ነቲ ቅብኢ፣ ነቲ መንፈሳውነትካ የበላሽዎ፣ የመሽምሾ ድማ ኢሉ። ስለዚ ብጣዕሚ እንታይ ክትገብር ኣለካ? ክትሕሉ ክትክእል ኣለካ ማለት እዩ። ሳልሳይ እዚኣ ኢለ ናብቲ ካልእ ናይ መወዳእታ መጠቓለሊ ክመጽእ እየ። ሳልሳይ ድማ ሓጢኣት ክንለማመድ እንድሕር ደኣ ጀሚርና መንፈስ ቅዱስ ኣብ ህይወትና እንዳሃሰሰ እዩ ዝኸይድ። ክንደፍር የብልናን። ንመዓልቲ ጎይታ ዝተዋሃብናዮ ናይ ጎይታ መንፈስ ክነግህዮ የብልናን። ብሩኻት ኣሕዋተይ፣ መንፈስ ቅዱስ ኣብ ህይወትና በይኑ ክኸውን እዩ ዝደሊ፣ በይኑ ክገዝእ እዩ ዝደሊ፣ በይኑ ክነብር እዩ ዝደሊ። ሓጢኣት እናተለማመድና ክንከይድ ተኾይና ሓይልና ከም መዓልታትና ክኸውን ኣይክእልን። ምኽንያቱ መንፈስ እናጥፋእና ስለ ንኸይድ ማለት እዩ። ስለዚ ምድፋር ጎይታ ዘይፈትዎ፣ ዘይፍቓድ ኣምላኽ፣ ድሓን ኢልካ ዝኽየድ መንገዲ you have to cut it፣ ክትምለስ ኣለካ። ከምኡ ዝበሃል ነገር የለን። መንፈስ ቅዱስ ኣይተጉዮ፣ ኣይተጉዮ። ክጉህ የብሉን መንፈስ ቅዱስ። ኣይተጉህዮ። ስቕ በል ተይልካ ዋላ ስቕ፣ ሓደ ሓደ ግዜ ስቕ ክትብል ይደልየካ መንፈስ ቅዱስ። ስቕ በል፣ እንታይ ጸገም ኣሎ? ናይ ግድን ዲኻ ክትዛረብ? እወ፣ ስቕ በል። እንታይ ደኣ ኾንካ ሎም መዓልቲ ኣይተዛረብካን? በቃ ኣነ ምስ ውሽጢ ድሰማዕ ብሎ። እንታይ ጸገም ኣሎ? መንፈስ ቅዱስ ከም ዝበለካ ግበር። ክሳዕ እቲ ዝፈቐደልካ ኺድ። ሓጢኣት እናብዛሕኻ ሓደ ነገር እሞኻ ትጋገዮ ከም ዘለኻ እንዳፈለጥካ ደጋጊምካ ትገብሮ እንተ ደኣ ኾንካ ንመንፈስ ቅዱስ ተጉዮ ዘለኻ ኣብቲ ውሽጥኻ ትህልውና እንዳጎደለ፣ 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 እንዳደኸምካ፣ እንዳደኸምካ ድማ ኢኻ ትኸይድ። ስለዚ እግዚኣብሔር ይመስገን መንፈስ ግና ይምላኣና። ኣሜን ዶ ክሰምዕ? ጽድቂ ክንፈቱ፣ ዓመፃ ክንጸልእ፣ ብጽድቂ ጎደና ክንመላለስ ይግብኣና እዩ ከም ኣመንቲ ማለት እዩ። እቲ ካልእ እንዳገበርና ጽድቂ ኸዓ ክነፍቅር ኣሎና። እንዳጸለየ ዝሓጥእ ክርስትያን ክንከውንሲ ኣይግብኣናን እዩ። ኣሜን ዶ? ያ። ኦኬ፣ ናይ መወዳእታ ሓሳብ፣ እታ ራብዐይቲ ዝተባህለትሉ፣ መሸጎሪኻ ሓፂን ኣስራዚ እዩ ተባሂሉ። መሸጎሪኻ ሓፂር ማለት እተን ክልተ ፖይንት ዜነን ንዕኡ ሓይልኻ ከም መዓልታትካ ይኹን ዝተባህለሉ ክልቴን፣ እታ ሓንቲ ኣብ ዘይቲ እግሩ ይጠልቕ፣ እታ ካልኣይቲ ድማ መሸጎሪኡ ሓፂንን ኣስራዚን ዝገበረ ነገድ እዩ ናይ ኣሴር ነገድ። እንታይ ማለት እዩ? ናቱ ፕሮቴክሽን ድልዱል እዩ። ጸላኢ ስቕ ኢሉ ዝረኽቦ ሰብ ኣይኮነን። ኣሜን ትሰምዕ? ጸላኢ ኣይረኽቦን እዩ። ጸላኢ ክትንክፎ ክደፍሮ ዘይክእል እዩ። ኣብቲ እቲ ናቱ ሴኪር ፕሌስ ኣዝዩ ውሑስ እዩ። ስቕ ኢሉ ብዝኾነ ጸላኢ ዝድፈር ማንነት ዝድፈር ነገር የብሉን። እንታይ ዳ እዩ? ጽኑዕ ዝኾነ ሴፍ ፕሌስ ኣለዎ። ጎይታ ይባረኽ። ኣሜን ዶ ክሰምዕ? መሸጎሪኻ ሓጺንን ኣስራዝን እዩ። ንምንታይ ኢና ንሕና ሰሙን ንብርትዕ፣ ክልተ ሰሙን ንደክም? ንምንታይ ኢና ወርሒ ንነቓቓሕ፣ ክልተ ሰሙን ድማ ድሓር ወይ ሰለስተ ሰሙን ድማ ግብ ትብል? ስለምንታይ ኢኻ? ክነግረካ ዶ ትመንሲ? ጸላኢ ስለ ዝረኽበካ እኮ እዩ። ትርከብ ኣለኻ፣ ይረኽበካ ኣሎ። እንተ በቲ፣ እንተ በቲ፣ እንተ በቲ፣ እንተ በቲ እንታይ ይገብረካ ኣሎ? ይረኽበካ ኣሎ ማለት እዩ። ስለዚ ጥበብ ከድልየካ እዩ ማለት እዩ፣ ጸላኢ ከይረኽበካ ምእንቲ። ኣሜን ዶ? ጸላኢ ኣብ ዘይረኽቦ ቦታ፣ ኣብ ውሑስ ቦታ ክትቅመጥ እዩ ዘለካ። ጎይታ ኣብኡ ቀሚጥካ ኣሎ፣ ምንባርካ ኣብኡ ይኹን። ካብኡ ድማ የማን ጸጋም ኣይትበል። መሸጎሪኻ ሓጺንን ኣስራዝን ይኹን። እንታይ ማለት እዩ? ዘይትድፈር፣ ዘይትርከብ፣ ዘይትትንከፍ፣ ጸላኢ ከም ድሌቱ ዘይገብረካ። ክብሪ ንኣምላኽ ይኹን። ኣብ ቀዳማይ ሳሙኤል 25 ኣቢጋይል ትበሃል ሓንቲ መሓዛ ኣላትኒ። ኣዝየ ዝፈትዋ ዘፍቅራ ኣለዋ ደቂ ኣንስትዮ ብቐረባ ኣዝየ ኣዝየ ዝፈትወን ናይ መጽሓፍ ቅዱስ ካብአን ሓንቲ ቀዳመይቲ ሩት እያ፣ ካልኣይቲ ኣቢጋይል እያ፣ ኣለዋ እውን ካልኦት። ግን I love those two women ማለት እዩ። እዛ ሰበይቲ እዚኣ ኣዝያ ደስ ትብለካ። በቃ ኣነ ከምዚ ሻሂ ምስአን ዝሰተኹ ኮይኑ እዩ ዝመስለኒ። ካብ ብዙሕ ምፍታወይ ምስአን ተላዕለ ከምዚ በቃ መሓዙተይ ኮይነን ዝስምዓኒ፣ ፈትወን እየ። ጎይታ ይባረኽ። እዛ ሰበይቲ እዚኣ ሓደ ግዜ ዳዊት ከምዚ ገይሩ፣ እዚኣ ናይ መወዳእታ እያ፣ በዚኣ ክንውዲ ኢና። ዳዊት ዝገበሮ እንታይ ይመሲልኩም? ኣብ ከባቢ ቀርሜሎስ እናተቐመጠ ከሎ ናባል ዝበሃል ሃብታም ሰብኣይ ነይሩ፣ ንኣቢጋይል ሰብኣያ። ኣብ ኢድካ እተረኽበ ዘበለ እስኪ ሃበና ኢሉሲ እንጌራ ተዛሪቡ ለሚኑ ዳዊት ማለት እዩ። እቶም ልኡኻት ናብ ናባል ምስ መጹ፣ ጊሌኻ ዳዊት ከምዚ ይብል ኣሎ ኢሎሞ። መን እዩ ዳዊት? መን እዩ ወዲ እሰይ? ሕጅስ ከኣ ከካብ ጎይትኦም መሊቖም ዝመጹ ክንደይ ሸፋቱ ክንቅልብ ኢና ኣብዚ ኢሉ ሰጎጎም ይብለና። ዳዊት እታ መልእኽቲ ረኺብዋ፣ ንኾንቱ እየ ኣባጊዑ ከብትታቱ ዝሓለኹሉ፣ ዕጠቕ ሰይፍኻ ኩልኻ፣ ሎማዓንቲ ኣብ መንደቕ ተጸጊዑ ዝሸይን ሓደ ሰብኣይ ክሳዕ ዘይርከብ፣ ኩሉ ሰብኣይ ብክልተ እግሩ ደው ዝብል ዘበለ ኣብ መሬት ከነንጽፎ ኢና ኢሉ ዳዊት። ዳዊት ተምጺኡ ኸኣ ድመልሶ ሰብ የለን። ከቢድ ሰብኣይ እዩ ዳዊት። ትዕግስቱ ብዙሕ እዩ፣ ተምጺኡ ግን ብጣዕሚ ከቢድ ሰብ እዩ ዳዊት ከምጽእ ከሎ። ኤኒወይ፣ እዚ ምስ ኮነ ካብቶም ገላኡ እንዳ ናባል፣ እዚ ኩሉ ክኾን ከሎ ኣቢጋይል ኣይፈለጠትን። ግን ካብቶም ግዙእ መጺኡ፣ ስምዒ ኣቢጋይል ኢልዋ፣ ከምዝን ከምዝን ኮይኑ ኣሎ፣ ጎይታና ድማ ከምዚ ኢሉ ሰይግዎም ኣሎ፣ ትገብርዮ ፍለጢ ኢሎማ። እዛ ሰበይቲ ለባም እያ፣ ተቐላጢፋ እግዚኣብሔር ይመስገን ሓሙሽተ ኣባጊዕ ኣዳልያ። ኣሜን ዶ ክሰምዕ? ብርኽቲ እያ እዚኣ ትገብረ። ሓሙሽተ ኣባጊዕ። ጎይታ ይባረኽ። ክልተ ዓበይቲ ኣጋንእ ዘለዎ ወይኒ፣ 200 እንጌራ ሓምባሻታት ኣዳልያ፣ ካልእ 200 ካልእ ጥቡስ ሰዊታት ኣዳልያ፣ ኩሉ ዓይነት ብሓንሳእ ጣዕጣዕ ናይ ሓደ መዓልቲ ጣዕጣዕ ኣቢላቶ። ጎይታ ይባረኽ። ሃንደበት ጋሻ ክመጸካ ከሎ ኣዳልያ ነቲ ግዙእ ኣቐዲማ ከይዳ፣ ኣድጊ ተወጢሓ እንዳሰዓበት መጽያ፣ ኣብ ሓደ ጎቦ ጎፍታ ምስ ዳዊት ተራኺባ። ምስ ረኣየቶ ካብቲ ኣድጋ ወሪዳ ፍግም ኢላ ሰጊዳትሉ። ብዛዕባ ዳዊት ጽቡቕ ትፈልጥ ሰበይቲ እያ። ትከታተሎ ሰበይቲ እያ። ናቱ ነገራት ኩሉ እናተኸታተለ ዝመጸት ሰበይቲ እያ። እንታይ ኢላቶ? ጎይታይ፣ እቲ ነቶም ክትልእኾም ከለኻ እዚ ኩሉ ኣይፈልጥን ነይረ። ናባል ከምቲ ስሙ ንሱ ጽላለ ኣለዎ እሞ፣ ንሱ ከምቲ ስሙ እዩ። ፕሊስ በጃኻ፣ እቲ ዝገበሮ ሓጢኣት ወይ ከዓ በደል ኣባይ ይኹነልካ። በጃኻ ኣብዚ ናይ ብልያል ሰብ ኢድካ ኣይተንብር፣ ንጹህ ደም ኣይተፍስስ። ንጹህ ደም ተፍሲስካ ኣብታ ትመጽእ መንግስትኻ ስቕቕታ ኮነካ እዩ፣ ንጹህ ደም ብምፍሳስካ። ከማናይ እግዚኣብሔር ኣብዚ ቀረባ ግዜ ሲ ካብ ሕነ ምፍዳይ ደም ነጻ ዝገበረካ እግዚኣብሔር። ምኽንያቱ ቅድሚያ ዘላ ምዕራፍ ካብ ሕነ ናይ ሳኦል ንምቕታል እግዚኣብሔር እንታይ ገይርዎ እዩ? ኣድሒንዎ እዩ። ኣድሒንካ ከማን እግዚኣብሔር ካብቲ ዓቢ ሕደ ደይፈደኻ ነዚ እሞ ፈጺምካ ከማን ቦታ ክትቦ የብልካን፣ ፕሊስ ኢላቶ ማለት እዩ። ስለዚ don't do it፣ ኣይትቕተል፣ ደም ኣይተፍስስ ኢላቶ። ኣብ መወዳእታ ዝበለቶ እዚ እዩ። ካልእ ድማ ተዛሪባት እያ። እግዚኣብሔር ኣምላኽ ከምቲ ዝበለካ ናብ ንግስነት ክመልሰካ እዩ። ናብ ንግስነት ከምፀካ እዩ፣ ክትነግስ ኢኻ ከማነ። ኣምላኽ ዝበሎ ክፍጸም እዩ ኣብ ህይወትካ። ኢላ ተዛሪባቶ። ብዛዕባኡ ተኸታቲላ ዝመፀት ሰበይቲ እያ። ጎይታ ይባረኽ። ኣብ መወዳእታ ዝበለቶ ግን እዚኣ ምስ ትምህርትና ትኸይድ፣ ነዚኣ ክመፅእ እዚ ኩሉ ኮለል ኣቢለኩም። እንታይ ኢላ? ጸላእቲ ነፍሲ ክደልዩኻ ክመፁ ከለዉ ኢላቶ። ነፍሲ ጎይታይሲ ኣብ ክረፅን ህያዋን ኣምላኽ ጥቕልልቲ ትኹን ኢላቶ። ጎይታ ይባረኽ። ዝኾነ ሰብ ህይወትካ ክወስድ ኢሉ ክመፅእ ከሎ ኣብቲ ውሑስ ቦታ ኣብ ከረፅን ህያዋን ኣምላኽ ህይወትካ ኣብኡ እንታይ ትኹን? ጥቕልልቲ ማለት ጸላኢ ክረኽበካ ኣብ ዘይክእል ቦታ ተቐመጥ ኢላቶ። ማንም ክረኽበካ ዘይክእል ቦታ፣ ማንም ክትንክፈካ ዘይክእል ቦታ ህይወትካ ኣብኡ ትሰወር ኢላቶ። ኣብቲ ግዜ እቲ ንክቡር ነገር፣ ሕጂ እውን ከምኡ እዩ፣ ክቡር ነገር ጠቕሊሎም ባንድል ገይሮም ጠቓሊሎም ኣብ ዝኾነ ውሑስ ቦታ እዮም ዘቐምጥዎ ዝነበሩ እሞ ልክዕ ከምቲ ክቡር ነገር ኣብ ውሑስ ቦታ ተጠቕሊሉ ተሸፋፊኑ ዝቕመጥ ልክዕ ህይወትካ ከምኡ ኣብ ከረጢት ህያዋን ኣምላኽ እግዚኣብሔር የንብራ። ጸላኢ ምስ ደለካስ ኣይትረኸብ ኢላቶ። እስኪ ጥቕኹም ዘሎ ሰብ በልዎ፣ ኣይትረኸብ በልዎ። ብጸላኢ ኣይትረኸብ በልዎ። ጸላኢ ደልዩ ይስኣንካ በልዎ። ጸላኢ ደልዩሲ ተሰወር በልዎ። ኣምላኽ ይመስገን። ጸላኢ ዘይረኽበካ ሰብ ኩን። ሓይልኻ ከም መዓልታትካ ክኸውን ምእንቲ ክትፍጽሞ ምእንትን እግዚኣብሔር ይባረኽ። ጸላኢ ኣብ ዘይረኽበካ መሸጎሪኻ ሓጺንን ኣስራዝን ይኹን እዩ ኢልዎ። ጎይታ ይባረኽ። ክብሪ ንኣምላኽ ይኹን። ኢየሱስ ጎይታ። ኣሜን ዶ? እስኪ መሸጎሪየይ በሉ። ሓጺንን ኣስራዝን እዩ። ጎይታ ይባረኽ። ያ ሓጺንን ኣስራዝን እዩ። ጽኑዕ እዩ። ማንም ክጥሕሶ ዘይክእል እዩ ኢሉ። እግዚኣብሔር ይባረኽ። ጥራይ ሴፍ ፕሌስ ከማን ኣይኮነን። ጸላእትኻ ምስ ዝመጹኻ ድማ ነፍስኻ ክደልዩ ክመጹ ከሎ ድማ ከምቲ ኣብ ዓውዲ ዝውንጭፈን ገይሩ እንታይ ይግበረን? ይወንጭፈን። ኣሜን ዶ? ጸላእትኹም ብሓደ መንገዲ ምስ ዝመጹ ብሸውዓተ መንገዲ ይበተኑ ይብል ኣለኹ። ዝደልየካ መንፈስ ይዋረድ ይብል ኣለኹ። ዝደልየካ መንፈስ በኢየሱስ ስም ሎማዓንቲ ዝተዋረደ ይኹን። መንፈስ እግዚኣብሔር በትንተን የብሎ። ሰይጣን ይደልየና እዩ። ኩሉ ግዜ ይደልየካ እዩ። ሎሚ ዝደልየካ መንፈስ ግና መንፈስ ቅዱስ እንታይ ኢላቶ? እቶም ነፍሳት ህይወትካ ዝደልዩ ከምቲ ኣብ ዓውዲ ወንጭፍ ዝውንጭፍ ገይሩ እንታይ ይግበረን? ይወንጭፈን። ማለት ውንጭፍ ክትውንጭፍ ከለኻ ዘለዎ ፍጥነት ረእይዎ። ንጸላኢኻ ከምኡ ገይሩሲ ይበትኖ ኢላቶ። ጎይታ ይባረኽ። ከምኡ ኸዓ ኮይኑ ኣሎ። ዳዊት ጸላኢ ዘይረኸቦ ሰብ ኮይኑ ኣሎ። ጎይታ ይባረኽ። ኧረ ኣሜን ክሰምዕ። እምበኣር እዚ ከፍልጠኩም ሎማዓንቲ ጸላኢ ይደልየኩም እዩ። ብጣዕሚ ብጣዕሚ ይደልየኩም እዩ። ከዘክረኩም ጸላእሲ ይደልየኪ ይብለኪ ኣለኹ። ይደልየካ ግን መሸጎሪኻ ሓጺን ኣስራዝን ኣብቲ ጎይታ ዘቐመጠካ ቦታ ኣብኡ ተለኻ you are in a very safe place። ኣብቲ ውሑስ ቦታ ኢኻ ዘለኻ፣ ካብኡ ግን ኣይትውጻእ እየ ዝብል ዘለኹ። ክረኸበካ ተደልዩ በቃ ብዙሕ ነገር እዩ ዝገብር። ንኣዳም ደልይዎ ደልይዎ ስኢንዎ እኳ እዩ። ዳሕራይ ክረኽቦ ምስ ደልየ ግና ናብ ሰበይቲ ከይዱ። ስለዚ ኩሉ ኢኻ ትሕሉ ማለት እዩ። ኣሜን ዶ? ሰብኣይ ሰበይትኻ ሓሉ። እወ፣ ድሕር ስኢንካ ብኣ ገይሩ ኳሕኲሑ ክመጽእ ይኽእል እኮ እዩ። እወ፣ ናይ ብልበይ እነግረካ ኣለኹ። እንድሕር ዳ ስኢንካ ይመጽእ በኣ። ከም በዓል ፌቨን ንፍዕቲ ጸላኢት ኮይና ቦታ የስእና። ጎይታ ይባረክ። ኣሜን። ያ ቦታ የስእኖ፣ ቦታ የስእኖ። ኖ ብሎ ጸላኢት ተኮይነ፣ ተንበርካኽ ተኮይነ፣ መንፈስ ዘለወን ተኮይነን፣ ዝነዳ ተኮይነን፣ ጎይታ ይባረክ። She is a woman of prayer። ብዘይ ምግናን ኣብ ቅድሚ ጎይታ ዝዛረብ ኣለኹ። ብደገ መፅየ ክመፅእ ከለኹ፣ ኣምስየ ክመፅእ ከለኹ፣ ወይ ተንበርኪኻ ኣላ፣ ወይ ተንብብ ኣላ፣ ወይ ከዓ ኣብ ክሽነ ኣላ። ፒሪየድ። ካብዚ ወፃእ ብዙሕ ኣይረኽባን እየ። She is a woman of prayer። ናይ ጸሎት ሰብ እያ። ብሓቂ እየ ነግረኩም ዘለኹ ማለተይ ኮይኑ። ስለዚ እግዚኣብሔር ይባረኽ። ይደሊ፣ ብሰበይትኻ ክመጽእ ይደሊ። ይረኽባ፣ ንዓ ተረኺባ፣ ንኣዳም ብኣ ይረኺቦ። ኣዳም ንኽንደይ መዓልታት እታ ሕጊ ሓሊዋ፣ እታ ትእዛዝ ሓሊዋ ከም ዝኸዳ ይንፈጥና። ሄዋን ምስ መጸት ብኣ ገይሩ ግን ጠረግ ኣቢልዎ። ስለዚ ምሕላው፣ ጥበብ፣ ምስትውዓል ኩሉ እዚ የድልየና እዩ። መሸጎሪና ሓፂንን ኣስራዝን እንተ ደኣ ኮይኑ ክሳዕ መወዳእታ ሓይልና እንዳወሰኸ እዩ ዝኸይድ። ሰይጣን ኣይረኽበካን እዩ። እስኪ ሰይጣን በሉ፣ ፈጺሙ ኣይረኽበንን እዩ። ምኽንያቱ በሉ፣ መሸጎሪየይ በሉ፣ ሓፂንን ኣስራዝን እዩ። ኣብቲ ውሑስ ቦታ ጎይታ እንታይ ጌርና እዩ? ኣቐሚጥና እዩ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ኣብ ትሕቲ ግልግልግልስ መጸግዕስ ረኺብካ ኢኻ። ኣብኡ ግን ንበር። ስለዚ እምበኣር ኣሴር ስቕ ኢሉ ኣይኮነን ሓይልኻ ከም መዓልታትካ ይኹን ተባህለ። እንታይ ደኣ ይመሲልኩም? እቲ ሓይሉ ከም መዓልታት ዝኾነ ኣእጋሩ ኣብ ዘይቲ ስለ ዝጠልቕ፣ መሸገሪኡ ድማ ሓፂን ኣስራዝን ስለ ዝኾነ እዩ። ኣይትንከፍ፣ ግና እንዳረስረሰ እንዳጠለቐ ግን ዝኸይድ ሰብኣይ። ከምዚ ይኹነልና። Glorious Destiny Church.